لومي حبيرنا نكافلو مستزقننا يو أملخو أبزبل أرستينا النمهر እግዚአብሔር ከምቲ ዝተመሃርናዮ ማንም ሰብ ክፍጠር ከሎ አምላኽ ቅድሚ ዝኾነ ይኹን ነገር ምፍጣሩ ሰብ ቅድሚ ምፍጣሩ ንሰብ ክሓስቦ ከሎ ንወዲ ሰብ ክፍጠር ክሓስብ ከሎ ንምንታይ ፈጢርዎ ኢልና ክንምልስ ከለና እንታይ ኢና ንብል ንኣምልኾ እዩ ፈጢርዎ ንእግዚአብሔር ምእንቲ ታኽገብር ከምልኽ ስለዚህ ፈጣሪ ክምልኽ ተፈጣሪ ከምልኽ ስርዓት ናይ አምላኽ እግዚአብሔር አምላኽ ይባረኽ ስለዚህ ፈጣሪ እንዳኽገብር እዩ ክምልኽ አምልኾ ዝወስድ መን እዩ ፈጣሪ አምልኾ ዝህብ ከዓ መን እዩ ተፈጣሪ ተፈጣሪ ከዓ መን እዩ ሰብ አነ ንስኻትኩምን አምላኽ ዝፈጠረና አምላኽ ዝገበረና ሰባት ኢና ሕጂ ክንፍጠር ከለና ንአምልኾ ኢና ተፈጢርና ስለዚህ ኣብ ወዲ ሰብ ሓደ ነገር ክገርመኩም ይግባእ ሰብ ንአምላኽ ዋላ ኣየምልኽ ሰብ ንአምላኽ ዋላ ኣይፍለጥ ዝኾነ ወዲ ሰብ ግን እንታይ ይደሊ ኣብ ውሽጡ እንታይ ጽምእ ኣለዎ አምልኾ ጽምእ ኣለዎ ስለዚህ እንታይ ይገብር እንተ ብባሕሪ ድዩ انت بأم ديو انت بتعوت ديو انت علني بل أملاخ علني حدا عركنا فرانكفورت سيباز بحال ود سريلانكا نيرونا بقوي تازخونا حونا دحار جزو خن كيد كلنا ناتي أمالختي أرماديو ملو يوم نيرو ملو معالتي بب جيزيو أملاخ عديجي إزمة سيلو مغنياتهم إيجيا انت أمز قبرو علتاوي انتاي غبرو املاح غزو املاحهم انتاي غيرهم عديغم امصيوم نتي بامبولاديو نتي تاوس ديو اغزوم يقمطوا نعو خا يملخو حجي نمنتاي ود سبكم زخون اب افريقا تخيركم كا ببحر ديوم بأم ديوم بغل ديوم كملخو دليو نت حقኛ املاح اندحر زي فليط امو سبات انتاي امز دليو املخو اوشطوم يدليو نمنتاي نخومو غيرو املاح انتاي سلاز غبرنا سلاز فطرنا اوشطنا زلو فطرت كنفطر كنسراح كلنا انا نسخومن نمنتاي سلاز تفطرنا ناملخو سلاز تفطرنا سلاز تخكلنا املخو ندحر زي رخيب كاي كل غزي ابراهام قدمي ناملاح مركابو عليتون بيتسبون دقون سدرون كلهم فاميليون باقا بحوي املخو ببعد املخو انت امز غبر نيرم زملخو زنبوريو املاح كغلص الله خلو ግን እንታይ ኢልዎ ካብ ዝማድካን ካብ ዓሌትካን ካብ ቤተሰብካን ኣነ ናብ ዘሪኤካ ምድሪ እንታይ ግበር ውፃ ኢሉ ተገሊጹሉ እግዚአብሔር ምስ ተገለጸሉ ካብ ሽዑን ይነው ኣነ እንታይ ካ ኢልዎ አምላኽ ካይ እግዚአብሔር አምላኽ ንሱ ኢልዎ እስኪ አምልኾ ዝጅምር በአብርሃም እዩ ኣብ ዘፍጥረት ምዕራፍ 12 እንድሕር ዳሪና እግዚአብሔር ድማ ንአብርሃም ብሎ ካብ ምድርኻን ካብ ኣዝማድካን ካብ እንዳቦኻን ኣነ ናብ ዘሪኤካ ምድሪ ኣቢልካ ውፃ ኣብ ህዝቢ ክገብረካን ክባርኸካን ከዓ ንስኻውን ንስምካውን ክዕብዮ ንበረኸት ድማ ክትከውን ኢኻ ንዝባረኹኻ ክባርኾም ንዝረግመካ ድማ ክረግሞ ዓሌታት ኩላ ምድሪ ድማ በኣኻ ክባረኹ እዮም አብርሃም ከዓ ከምቲ እግዚአብሔር ዝበሎ ኸደ ሎጥ ድማ ምስኡ ኸደ አብርሃም ካብ ካራን ክወፅእ ከሎ ከዓ ወዲ 75 ዓመት ነበረ አብርሃም ድማ ንሳራይ ሰበይቱ ንሎጥ ወዲ ሓውን ነቲ ዘጥረይዎ ሁሉ ጥሪቶምን ነቶም ኣብ ካራን ዘጥረይዎም ነፍሳትን ወሲዱ ንምድሪ ኸንዓን ክኸዱ ወፁ ናብ ምድሪ ኸንዓን ከዓ መፁ አብርሃም ድማ በታ ምድሪ ክሳዕ ቦታ ሰኬም ክሳዕ ድዋታት ሞሬ ሓለፈ በቲ ዘመንት ድማ ከነዓናውያን ኣብታ ምድሪ እቲኣ ነበሩ እግዚአብሔር ሕጅራ ኢሎ ቁጥር 7 እግዚአብሔር ድማ ንአብርሃም ተራእዮ እግዚአብሔር ንመን ተራእዮ መሊሱ ንአብርሃም እዛ ምድሪ እዚኣ ንዘርእኻ ክህቦ ኸኣ በሎ ኣብኡውን ነቲ ዝተራእዮ እግዚአብሔር መሰውኢ ሰርሓል እግዚአብሔር አምላኽ ባረኽ
حجي عملخو جميرو حجي نا እግዚአብሔር ንአምላኹ ከምልኽ ጀሚሩ ንምንታይ እንድሕሪ ኢልኩም አምላኽ ተገሊጽሉ ምስ ተገለጸሉ ነቲ ተገለጸሉ አምልኾ እንታይ ክገብር ጀሚሩ መሰዊ ሰሪሑ እንታይ ክገብር ጀሚሩ ከምልኽ ጀሚሩ አምልኾ ጀሚሩ እግዚአብሔር አምላኽ ባረኽ አነ ንስኻትኩምን ቅድሚ በኃጢአት መውዳቁ አዳም ንአምልኾ ዝተፈጠርና ሰባቲና ነርና ሰይጣን ኩሉ ግዜ ዕሽዩ እንታይ ወሲዱ አምልኾ ወሲዱ ከምቲ ዝተማሃርናዮ ኣብ መንጎ እግዚአብሔርን ኣብ መንጎ ሰይጣንን ዘሎ ፍልሊ እንታይ እንድሕሪልና አምላኽ አምልኾ ክወስድ ዝተፈቀደሉ ጉቡኡ ስለ ዝኾነ ክስገደሉ ዝግባእ አምላኽ ሰይጣን ግን ዘይግብኦ ተፈጣሪ ክንሱ ዘይግብኦ ግን አታሊሉ ልብ ሰባት ዕዊሩ እንታይ ይገብር አምልኾ ክወስድ ይዝፈትን ስለዚ ንስ ሄዋን እንታይ ገይርዋ ዕሽይዋ ካብዚ ዶ ይትበልዑንኩም ኢሉ ናብትናቱ ሓሳብ ምስ ወሰደ እንታይ ገይሩ ማለት እዩ ኣብ መንጎ እግዚአብሔርን ሰብን ዝነበረ ናይ አምልኾ ነገር እንታይ ኮይኑ ተቋሪጹ እዚ ምስ ተቋረጸ ብክርስቶስ ኢየሱስ እንደገና እንታይ ኮይና ማለት እዩ ሓድሽ ፍጥረት ኮይና ስለዚ ሓድሽ ምዕራፍ ተኸፊቱ እንታይ ገይርና ክነምልኾ ብመንፈስን بحقن نقولي يسوع كريستوس كنا ملخ فقد أملاك كوي. سلازم يحدش كده عن سبات حدش نجر أمسي وقويتا. حجين تايلو أنا تاسامراوي تسبيتي. أب يوحنس وانجيل 14 كتروح بوه تقولوا. أتوم ناي حق سجرتسي نقولي تاس بمنتاي يسقدلو. بحقن بمنفسن يسقدلو. حجي أب حدش كده عن معرف تخفيتو. انتاي تخفيتو. سجدات تخفيتو. حلزي نفسنا تعجب مجمريا قويتا خطرخبو خلقكم مجمريا قويتا خطقبلو خلقكم اب هيوتكم زمص ነገር እንታይ እንድሕሪልኩም ንኻልኦት አማልኽቲ ገዲፍኩም ንናይ ሰይጣን ነገር ኩሉ ገዲፍኩም ንአምላኽ ክትግዝእዎ خلقكم እንታይ እንዳገበርኩም ትገብሩ ዘለኹም ማለት እዩ እግዚአብሔር ተምልኽዎ ኣለኹም ስለዚ አምልኾ ወስድ ዝግብኦ መለኮት ዝኾነ አምላኽ ስለምንታይ እንድሕሪልኩምኒ አምልኾ ወስድ ዝግብኦ አብ ወልድ መንፈስ ቅዱስ بينو حدا أملاك إذن من تاين دحريلكمني ملكوت يبحال ملكوت زبلوخ أنا من تاين دحريلكمني أب كل بوتا يركب كل يفلت كل يخل جابر أملاك بارك أبي يركب كل بوتا يركب كل يخل كل يفلت سلازي سابقون ملاختي كل خفلتو أي كل يوم أكل بوتا خركبو أي كل يوم كله أي كلون يوم نمنتين دحريلكم تفترت سلازخون أملاخ نبلغين زملاخ مالتيو أملاخ مالتين أملخو هو السيد زقبو مالتيو نسو ملكوتا وسلطان اللو هو السيد أملخو نمنتين دحريلكم ني فتاري سلازخون نسو تفتاري كونن فتاري ودسب تفتاري ملاخت تفترت يوم كلهم تفترت يوم نتفتري أي ملخنيو نمان يزم الله رأيو زم الله سلازين فتارخ نسجد يجبعنا مالتيو سلازين زيابهر أملاخ أب إساس معرف 54 كاب حموش سقع شديش قصلنا زلا ولا سقع شمون تنببنا يو خمزيبل إساس 54 كاب حموش جميره إيه زنبوبو زلخو كسع شمونته انتم بابكم موخا صبوي እግዚአብሔር አነ ካለ የልቦን بجكاي املاخ يلبون كمبراق صحاي كسع معراب بجكاي كال كم زيلبو من تغتفلطس كيف لت كانكوا اعطاكوها انا እግዚአብሔር كال كتو يلبون برهان قبر صلمات كافطر دحان قبر معات دما فتر اذ كله زقبر انا እግዚአብሔር اتم سمايات ابلع على انطبطبو دمناتات كا صدق يزنبو مدري تچندحمو مدحان يفريو صدقون احبيرا تبقل اذ زفتركو انا እግዚአብሔር جعبيتو يزاربالو እግዚአብሔር
እግዚአብሔር ዝዛረብ ዘሎ ብዕቤቱ እንታይ እዩ ብጀካይ ካልእ የለን እንታይ ዝብል ዘሎ ብጀካይ ካልእ የለን አምላኽ በይኑ ሓደ እግዚአብሔር እዩ ላዕላዊ አምላኽ አብ ወልድ መንፈስ ቅዱስ እዚ መለኮታዊ ስልጣን ዘለዎም ዓብ አምላኽ እሱ እዩ ክምለኽ ዝግብኦ ከዓ ንሱ በይኑ እዩ ስለዚህ እግዚአብሔር በኻልእ ነገር ክንዘራረብ ንኽእል ኢና ምስ እግዚአብሔር ግን በአምልኾ ዝመፀ ፈጽንካ ድርድር የለን አምልኾ ዝግብኦ መን ስለዝኾነ እግዚአብሔር አምልኾ ዝግብኦ መን ስለዝኾነ ንሱ በይኑ ክወስድ ስለዝግብኦ ስለዚህ ኣብ ቀዳማይ ትእዛዝ አምላኽ ክህበና ከሎ እግዚአብሔር እንታይ ኢሉ ይሂቡና እንድሕር ኢልኩም 10 ትእዛዝ ኦሪት ክጽሕፍ ከሎ بقدامነት ቀዳማይ ዝገበሮ ስቁሉ ይኮነን ናይ መጀመርያ ትእዛዝ ዝገበሮ ንምንታይ ናይ መጀመርያ ትእዛዝ ገይርዎ እንድሕር ኢልኩም ካብ ፍቅዲ 3 ምዕራፍ 10 ዘጻአት እንተንቢብናዮ ካልኦት አማልኽቲ ኣብ ቅድመይ ኣይሃሉኻ ኣብ ላዕሊ ኣብ ሰማይ ካብ ዘለው ኣብ ታሕቲ ኣብ ምድሪ ካብ ዘለው ኣብ ማይ ከዓ ኣብ ትሕቲ ምድሪ ካብ ዘለው ምስልን ስእልን ዘበለ ንዓኻ ኣይትግበር ኣይትስገደሎምን ኣይተገልግሎምን ድማ ኣነ እግዚአብሔር አምላኽካ ቀና አምላኽ እሞ ንዝጸልኡኒ ኃጢአት ኣቦታት ኣብ ደቂ ክሳዕ ሳልሳይ ክሳዕ ራብዓይን ወለዶ ዝቐጽዕ ንዝፈትውንን ትእዛዛይን ንዝሕልው ከዓ ክሳዕ ኣሽሓት ምሕረት ዝገብር እየ ስለዚህ እንታይ ዝብል ዘሎ እቲ ክዛረብ ከሎ ብጀካይ ካልእ አማልኽቲ ኣይተምልኽ ኣይትስአል ብምስሊ ብስእሊ ኣይትወስኖ ንምንታይ መስለኩም ስእሊ አምላኽሲ ሰአልዎ እንተትበሃሉስ ከመይ ገርኩም ክትስእልዎ ትኽእሉ ተረዲኹምኒ ሓደ ግዜ ኮነ ዓና ብክርስቶስ ኢየሱስ ብስጋ ስለዝተገለጸልና ሰብ መሲሉ ይግለጸልና በቲ ዝርዳእና እዩ ዝግለጸልና እግዚአብሔር ከም ሰብ መሲሉ ግለጸልካ ከም ዝመሲሉ ግለጸልካ ኣይኮነ እንዴ እምበር እግዚአብሔር ሰአልዎ እንድሕር ኢልኩም ሲ እግዚአብሔር ላዕልን ተደየብኩ አብኡለኻ ታሕትን ተወረድኩ አብኡለኻ ናብቲ ተኸድኩ አብኡለኻ ናብቲ ተኸድኩ አብኡለኻ አምሉ ህዋን ዓለምን ዝነብር አምላኽሲ ሰአልዎ እንተትበሃሉስ ከመይ ጌርኩምኹም ትስእልዎ ስለዚህ ዝኾነ ሰብ እንድሕር ሲኢሉ ንአምላኽ ከነኣእስ ተዘይኮይኑ ክዕቢ ዝኽእል የለን ዝኾነ ስእሊ ዝኾነ ነገር እንድሕር መፂኡ እንታይ ዝገብሮ ዘሎ ንአምላኽ የንእሶ እዩ ዘሎ እግዚአብሔር ዓባ አምላኽ እግዚአብሔር ብሰብ አእምሮ ብሰብ አተሓሳስባ ብናይ ሰብ ስእሊ ተወሲኑ እዚ ኢልካ ብሓደ ባኮ ተቐምጦ አምላኽ ኣይኮነን እግዚአብሔር አምላኽና ሰማይን ምድርን ዝፈጠረ ኩሉ ዝገብር ኩሉ ዝኽእል ኣብ ኩሉ ቦታ ዝርከብ ዓቢ ልዑል አምላኽ ስለዚ ክነምልኽ ዝግብኦ መን እዩ እዚ እዩ ክምልኽ ዝግብኦ እግዚአብሔር አምላኽና ዝተመስገነ ይኹን ብዙሕ ግዜ ሰባት ንሰብ ዘምልኹ ንሰምዕ ኢና ሰብ ንሰብ ከምልኽ ኣይግብኦን እዩ ብቓል አምላኽ እውን ፍቓድ አምላኽ ኣይኮነን ንሰብ ምምላኽ ካብ ናይ እግዚአብሔር ትእዛዝ መውፃእ እዩ ንሰብ ምምላኽ ካብ እግዚአብሔር ንእግዚአብሔር ምጉሃይ ምሕጓስ ከይኮነ ንእግዚአብሔር ታይ ምግባር እዩ ምጉሃይ ንሰብ ምምላኽ ኃጢአት ምግባር እዩ እዚ ቃል አምላኽ ብርግጽ እንታይ ዝገብረና ዝነግረና እዩ ኣብ ግብሪ ሐዋርያ ምዕራፍ 14 ፍቅዲ 14 ሕርዳ አንቢብኩሞ ኣብኡ ሓደ ግዜ ጳውሎስ ናይ እግዚአብሔር ተአምራት ምስ ረአዩ ሰባት እንታይ ከም ዝገበርዎ ኣብኡ ተጻሒፉሎ ኸንብቦ ግናኸ ጳውሎስን በርናባስን እቶም ሐዋርያት እዚ ምስ ሰምዑ ክዳውንቶም ቀደዱ እናጨደሩ ከዓ ናብቶም ህዝቢ ጎየዩ እናበሉ ኣቱም ሰብ ንምንታይ እዚ ነገር እዚ እትገብሩ ንሕና ድማ ኸማኻትኩም እዚ ፍጥረትና ሰብ ኢና ካብ ዝኸንቱ ነገር ናብቲ ሰማይን ምድርን ባሕርን ኣባታቶም ዘለው ኩሎም ዝፈጠረ ሕያው አምላኽ ክትምለሱ ነበስረኩም ኣሎና እንታይ ክገብሩሎም ስለ ዝደለዩ አማልኽቲ ካብ ሰማይ እንታይ ኮይኖም ኢሎም ወሪዶም ኢሎም ንዕኦም መስዋዕቲ እንታይ ክገብሩሎም ደልዮም ክስውኡሎም ደልዮም ሕጂ ንመንን ክስውኡሎም ደልዮም
ኣማልኽቲ ኢሎሞም ሽም ሂቦሞም ድሓር ተኣኪቦም በቃ ናይ ኣምልኾ ስርዓት ክገብሩ ደልዮም ናበይ ከምፁ እዚኦም ኣማልኽቲኦም ሓንካስ ዘዝለሉ ሕሙም ዘሕወዩ ኢሎም እቶም ህዝቢ ተኣኪቦም ከምልኽዎም ምስ ደለዩ እንታይ ቀደዱ እዩ ዝብለና ክዳኖም ቀደዱ እንታይ ቀደዱ ክዳኖም ቀደዱ እግዚአብሔር ኣምላኽ ይባረኽ ከመይ ዝበለ ክብሪ መሃቢ ከመይ ዝበለ ንኣምላኽ ምኽባር እዩ እንታይ ኢሎም ሽዑ ንሕና መን ኢና ኢሎም ሰቢና ኣብኡ እንታይ እዮም ዝብሉ ዘለዉ እናበሉ ኣቱም ሰብ ንምንታይ እዚ እትገብሩ ንሕና ድማ ከማኻትኩም ዝፍጥረትና እንታይ ኢና ሰቢና ፍሉይ ዘግብረና ነገር የለን ከማኻትኩም እዚ ፍጥረትና ከማኻትኩም እዚ ፍጥረትና ክብል ዝተፈጠርና ኢና ንሕና ፍጡራት ኢና እምበር ፈጠርቲ ኣይኮንና ንሕና ክነምልኽ ዳ እምበር ክንምልኽ ኣይግባእን እዩ እዮም ዝብልዎም ዘለዉ እግዚአብሔር ኣምላኽና ይመስገን ልክዕ ከምኡ ከዓ መላእኽቲ እውን ከምኡ ገይሮም እዮም ኣብ ራእይ ዮሐንስ ምዕራፍ 22:8-9 ተሪእና ራእይ 22:8-9 እትፈልጥዎ ቃል እዩ ከምዚ ዝብል ቃል ኣሎ ዮሐንስ ኣብ ኣጋ እርጋኑ ራእይ ምስ ረአየ ክብሪ እግዚአብሔር ምስ ረአየ ድሓር ራእይ እንዳር ዘርእዮ ዝነበረ ዓብ መልኣኽ መፂኡ ራእይ ኸርእዮ ከሎ ነቲ ዝተገለጸሉ መልኣኽ ክሰግደሉ ኢሉ ክፍትን ከሎ እቲ ቃል ከምብቦ ከለኹ ከምዚ ይብል ነዚ ነገር ዝሰማዕክዎን ዝረአኽዎን ኣነ ዮሐንስ እየ ይብል ራእይ ዮሐንስ 22:8-9 እየ ዘንብብ ዘለኹ ነዚ ነገር ዝሰማዕክዎን ዝረአኽዎን ኣነ ዮሐንስ እየ ምስ ሰማዕኩን ምስ ረአኹን ከዓ ኣብ ቅድሚ ኣእጋር እዚ ነገር እዚ ዘርአየኒ መልኣኽ ክሰግድ ፍግም በልኩ ንሱ ከዓ ከይትገብሮ ተጠንቀቕ ከይትገብሮ ተጠንቀቕ እስኪ በሉ ከይትገብሮ ተጠንቀቕ ሕጂ ስቂሉ ይኮነን ሓሊፉ ኣብ ኣምልኾ ምስ እግዚአብሔር እንታይ የለን እየ ዝብለኩም ዘለኹ ኮምፕሮማይዝ የለን ኣብ ኣምልኾ በፂሕካሲ ኣብ ኣምልኾ ዓብ ነገር እዩ ቅድሚ እግዚአብሔር ስለዚ እንታይ እዩ ዝብሎ ዘሎ ስቂልካ ደሓናይ ትግበር ኣይኮነን ዝብሎ ምስ መጠንቀቕቱ እዩ ዝዛረቦ ዘሎ ሕጂ እቲ መጠንቀቕታ ትርጉም ኣለዎ ከይትገብሮ እንታይ ተጠንቀቕ ተጠንቀቕ ሕጂ ተጠንቀቕ ምስ በሎ እንታይ ይብል ኣሎ ዝረአኹን ነዚ ነገር ዝረአይን ፍግም ኢለ ክሰግድ ፍግም በልኩ ንሱ ከዓ ከይትገብሮ ተጠንቀቕ ኣነስ ከማኻን ከምቶም ኣሕዋትካ ነቢያትን ከምቶም ንቃላት እዚ መፅሓፍ እዚ ዝሕልውን እንታይ ባርያ ኣነ ተፈጣሪ ኣገልጋሊ ናይ እግዚአብሔር ዋላ መልኣኽ ይኹን እምበር ግን እንታይ ተፈጣሪ ባርያ ዘገልግል ንዑ ዝሰግድ ንዑ ዘምልኽ ባዕለይ እምበር ኣነ ናይ ኣምላኽ ስግደትን ክብረትን እንታይ ክገብር ክወስድ ኣይግባኣንን እዩ ዝብል ዘሎ ስለዚ ኣምልኾ ዝግብኦ በይኑ እግዚአብሔር ልክዕ ምስኡ ቆሎስየ 2:18 እንታይ ይብለኩም ቆሎስየ 2:18 እውን ካብ ከምብበልኩም እየ ሓደ እኳ ትሕትና ብዝመስል ብስግደት ንመላእኽትን ገይሩ ንሱ ኣብ ዘይረአዮ ነገር እናሓወሰ ብኣእምሮኡ ስግኡ ብኸምኡ ዝንፋሕ ነቲ ዓስቢ ዓወት ኣይዘርፍኩም بملأخت عمله جيروسي تنافيحس نتعسب عودكم تايجبركم أيزرفكم اتبع عملاخ زترخبكم ونس عنت اتبع عملاخ زرخبكم محارنسي نسو تايجبركم أيزرفكم يزبل الناس الله جابهر عملاخنا زتمسجنا يخون بار سقع كندز خبر أنا عمله خي انتاي عمله الكلنا حدا كفال مزمور حدا خفال نعمله خوي حدا خفال نعمل خنتاي مزموري أبي يعقوب معرف حدا عسران شديشن عسران شو عتن عند حرد أنبي بنايو انتاي بالزقال زي يعقوب حدا عسران شديشن عسران شو عتن حدا قا نلبو دعا زس حتو امبر لسانو زي لو قومن طلو نعملاخ زملخ كم زلو انت مسلو عملوه كنتو يو
أب قدمي أملاخن أبون نصوهن رخصت زيبلون أملخو زيو رأسخا خاب رخصت عالم إن حلخا نزختاماتن مبلتاتن أب مكرؤمن سببؤمن مبصح أيو حجي أملخو خبها الكلو بزربا الزراربا كمان يروني أملخو جزين دحريلنا بزح جزيك إيش زبلنا إتانا يمزمور حبيرنا تاين جبرة سلز خم بحلي يتقال تاي كوين الله مالتيو تأتاتي الله كم بحلي بر متحف كدوس كنا نبب كلنا تاين جبرة لنا نمل خينا زلنا كنس الله خلنا تاين نجبر زلنا نمل خينا زلنا نعم لخ كن جزاء كلنا تاين نجبر زلنا نمل خينا زلنا سلزي إن فلالي أخي كنا أملخون كله نجاري زعز نزختامات كنذكر كلنا نشجرات كنرد كلنا أنت أين نجبر زلنا نمل خينا زلنا سلزي أملخون كله نجار زت قالليو نجزياب هير الكات جبرو نجار نعملاخ الكات جبرو نجار كله جزياب هير زخبر له أملخوي جزياب هير أملاخ بارك نحاتياتن بخت بالكلها سب كير آيك كله نحاتياتن بخت بالكلها كو نمن خات جزاء زلها نجزي أبهر نقال أملاخ أنت جزيكا نحاتيات أنت يتجبر الله إنبت بلا الله سلازي أنت يتجبر الله تملخ الله نمنتاي أملاخيو إلكا نعوق قدام الناس سلازي حبك سلازي أملخو بزح نجر زت قالل سفيح نجر إيو جابير أملاخ بار أملخو مسجد وداسي مهاب لعلواي زخونة سلطان مجزع مئزاز كبر مهاب العلم مبال ترجمو إذ كله أتقاليلو نجزي أبهر لعلواي غيركا اتشوموي أملخو أقدمو رأسنا واردنا بحق منفسن انتاي مقبار مسقادي حجي سب تحتلو كوارد كله كجزاكم كله انتاي حجي رأس خاص نجزي أبهر تاي مقباره زحلفة جزي خنا كافل كلا ناسي سأول بتعمل أملاخ يدلس لزنبر ولا نعملاخ كيف لا تخلصي نعملاخ زجل جلن دام سلولو ولا نتوم حواريات كساقوهم كله انتين دا جبري نعملاخ زفلت أمسيلوي ده حرجن أم عرفت شعات قويتا مستقلس قالو حنت قال تزاريم انتاي كجبر تدليني الله انت اخ جبر الكا بدحريجي تاي يجبر زلو رؤسو نعملاخ تاي يجبر الله يجز الله دحريجي زبل كان نجر خون اتو زبل كان خاتو جبر زبل كان خجبر نعخا خملخ نعخا خجزا نعخا خنبر ادلي ايه نمنتاي تجليصلو እግዚአብሔር አምላክ ባር አምላክ ይገለጸልና አምላክ ይገለጸልና ክንድት ተገለጸልና ኢናና አምላክ ንውፈ ክንድት ዝፈለጥናዮ ኢናና አምላክ ርእስና ንህብ ገሊኡ አቤት ማእሰርቲ ንምእንት ጎይታ ኢሉ ከሓድ እንደውፃ ክባል ከሎ ኖ አምላኸይኩም ልኾ ኢሉ 15 20 ዓመት ክእሰር ከሎ ንአምላኽ እንዳምለኸዩ ንአምላኽ ክብር እንዳሃበ እሱ አምልኾዩ እግዚአብሔር አምላኽና ዝተመስገነ ይሁን ክንድት ዝፈለጥናዮ ኢናና አምላኽ እንውፈዮ ስለዚህ ሞት እንደሆነ በዓል ጳውሎስ ደሃን ሰናይ ገድል ተጋዲለ ኢሎም አብሮማ ክሳዶም ብሰይፍ ክትምንጠል ርእሶም ንሰይፍ ክህቡ ከለው ንአምላኽ ስለ ዝፈለጥ ወይ ዝተገለጸሎም አምላኽ ስለ ዘሎይ ንሕና ኸ ክንድት ዝተገለጸልና ኢና ንኸይ ገሌና ክንውፈ ገሌና ገንዘብና ክንህብ ንፈርህ ንኸውን ገሌና ጊዜና ክንህብ ንፈርህ ንኸውን ገሌና ጉልበትና ክንህብ ንፈርህ ንኸውን ገሌና ገለን ኸውን ግን ክንድት ዝፈለጥናዮ እዩ ብግዲ ዝበሃል የለን አምላኽ ፈቲኻ ከተገልግሎ ሕጂ ሰይጣን እንታይ ዝገብር አገዲዱ አፈራሪሁ ዲዩ ገለታት ገይሩ ዲዩ አታሊሉ ዲዩ እንታይ ወስድ አምልኾ ወስድ እግዚአብሔር ግን ዕንት ልቦናና ይብርሃልና ተገለጸልና እንተልና ዮሲ ይግለጸልና مستقلت خبرو مسرعناس او እግዚአብሔር ዓቢይልና ፈቲና بزي اسغداد بزي ዝኾነ ነገር ፈቲና እንታይና ንገብር ናምላኽ ነምልኾ እግዚአብሔር ዘገድድ ተዝኸውንሞ ዝገዛ ምጸበበና ነይሩ አይኮነን ብዙሓት ሰባት ኣብዚ ኣብ ኢትዮጵያ ከገልግል ከለኹሲ ዝነበርኩ ቦታ ዓዲ ጣዖት በቃ አምላኽ ዝበሃል ዘምልኹ ይኮኑን መብዛሕትኦም አምላኽ ዝበሃል ሲ
كم زناي أرثوذكس كم عندنا غمانيل ببحري بقوم بقلهم زملهم حجي بمزحتهم زفردوهم زكايدوهم كات أم قلتهم دحار انت خونو اتنا نستم تحنت يخونا نايتهم تنقالو اتم سبوت حرستو تخونو سقايهم يريقوهم بارنت كبيد بارنت شعو أنا خبدي قلبت بتقبل قنعات يحزني እግዚአብሔር سي እዚኦም سي كم عينت ጭቆና ይሰይጣን ዚ ጭቆኖም ይብል دحار ወንጌል ምስ ነገርኩ ካብኡ ኸወጹ ኸለው እግዚአብሔር አምላክ ባረኽ ጎይታ ይመስገን ብርሃን ምስ በርሃሎም ካብት ነገርቲ ታሆኑ ነፃ ይወጹ ንምንታይ ይኹም ተበልኮም ሓንት ነገር እንተ ጌርና እንታ ኸገብረና ገለ ኸገብረና ካብኡ አይነ ምልኽን ኢና እንተ ኢልና እንታ ኸገብረና ገለ ክንከውን ስለዚህ ብሉ እግዚአብሔር ጸግዕ እንተ ጌርካ ታይ ትኸውንኻ ወላ ሓንተ ይትኸውንኻ ሕጂ ብምንታይ ኢና ነዋራርዶም መቸም ገሊኦም ኣየንብቡ ጥቕሲ ኣይፈልጡ ሕጂ ሓረስቶት እዮም እንታይ ኢና ንገብር ሓደ ዳዕሮ ዓብ ዳዕሮ ኣሎ ዝሰግድሉ ከይዶም ሰልል ጥፉሉ ልኻይ ለኺዎ ጨርቂ ኸድንዎ አንቱም ሰባት እዚ አምላኽ አይኮነን አምላኽ ይብሉ ወቃዮ ይብሉ እዚ አምላኽ ይብሉኒ አና አምላኽ አይኮነን ይብል እዚ ኻበይ ዝመፀ እዩ ይብሉ ይገርሞም እንደገና ኻትውል ካብኔው ካብ ሰሜን ይኹ አመጽ ይብሉኒ ካብ አዲስ አበባ አይኮነን ዙ ካብ ኤርትራ ከም ዝመጻኹ ፈልጡ ወእንታይ ገይሩ መጽ ይገልብሉ ደሓር በሉ ነዚ ዳዕሮ ዝኹ ቆርጸ ንሶም ድሕር ቆሪጾማ እንታይ am ዝኾኑ ይሞቱ በትመንፈስ ተቆጻጺርዎም እዩ ኣብቲ ማእሰርቲ ኣትዮም እዮም ቁርጽ ከብልዋ ኸለው ነቲ እንድሕር ቆሪጾማ እንተኾኑ በቃ እዚ ፈሊጦም ኣለው ሕጂ ሱቕ ኢሎም ተሸቁሪሮም እዮም ዝነብሩ ኩሉ ግዜ ብፍርሂኦም ዝነብሩ ባርያ ገይሩ እዩ ዘንብሮም ክንምስክረሎም ከለና ከዓ ንሕና ይንመውትን ኢና ኣምላኽና ሓራ መውፂ እዩ ንዑ ዝተጸግዕ ዋል ሓንቲ ነገር ኣይከውንን እዩ ከይድና ነቲ ኦም ስልዕ ክነብሎ ከለና ንሶም 1 ኪሎ ሜትር ዝኸውን ይሃድሙ ምናልባት ፍንጣር ኸይመጾም ንሱ ክመውት ከሎስ ገለ ንዓና ከዓ እንታይ ኸይኮነና ገለ ኸይትን ድሓር ሓንቲ ነገር ኣይንኸውን እዚ ኣምላኽ እዚ ደኣሞ እዚ ኣምላኽ እዚ ደኣሞ ዝገርም ኣምላኽ ይብሉ ዝገርም ኣምላኽ እዩ እንድሕር ተጸጊዕካዮ ዘናግፈካ ዘየጨንቐካ እንድሕር ገለ ጌርካ ከምዚ ገይሩ ዝሕዝ ኣምላኽ ይብሉ ሽዑ ዝገርመኩም መብዛሕትኦም ኣብ ኦፊስ ኮፍ ኢልና ኢና ጎይታ ነቕብሎም እንታይ ይብሉ ሎሚ 5 መጽኦም ኣለው ጎይታ ዝቕበሉ እንታይ ኮይኖም ስለ ዝመጹ ኣብኡ ስለ ዘጨንቕዎም ምክንያቱም መጸግዕ ስኑ ሓደ ገለ እንድሕር ኮይኖም ወይ ምስቲ ጠንቋል በኣሱ ወይ ገለ ኾኑ ሕጂ እንታይ ይፈርሁ ገለ ክገብረና እዩ ገለ ክንከውን ኢና ሕጂ እንታይ ፈሊጦም ሓንቲ ዝፈለጥዋ ኣምላኽ እንድሕር ተጸጊዕካዮ ዝዕቁብ ኣምላኽ እዩ ሕጂ እንታይ ይብሉ ኣብ ጎይታ ተመጺኻ ጠንቋል ዋል ሓንቲ ኣይገብረካን እዚ ኣየን ፈሊጦም ሽዑ እንታይ ገብሩ ገለ እንድሕር ኮይና እንዳጎይ መዕቆቢ ናበይ ናብ እግዚአብሔር መዕቆቢና እግዚአብሔር ጽላልና እግዚአብሔር ከውሕና እግዚአብሔር ኣምላኽ ባረኽ እዚ ኣምላኽ እዚ ስለዚህ ሰይጣን እንዳፈራርሄ ኣምልኾ ወስድ እግዚአብሔር ግን ዓይንትኻ ኣብሪሁ ፈቲኻ ኻተምሎ ደስ ይሉካ ንምንታይ ዘይምልኽካኒ ኢሉ ኣይገድደካኒ ጎይታ ዝተመስገነ ይኹን እምበኣር ንመን ከም ነምልኽ ዝገልጽ ከዓ እንታይ እንድሕር ኢልና ብኸመይ ትፍለጥ ሕጂ ንመን ኻ ተምልኽ ከመይ ትፍለጥ ሕጂ እስራኤላውያን ንኣምላኽ ከም ዘምልኹ ብኸመይ ይፍለጡ ከመይ ጌርኩም ትፈልጥዎም ናይ ኣምላኽ ምዃኑ ዝፈለዮም ነገር እንታይ እዩ እንድሕር ኢልኩም እንታይ ይበልዑን እንታይ ኣይበልዑን ከመይ ይኾኑ ነገር ኩሉ በቲ ስርዓትን በቲ ናይ ኣምላኽ መንገድን እንታይ ኾኑ በቲ ናይ ብሉይ ኪዳን ሕጊ ብኡ ኸድሞ ድሓር ዝምስክረሎም ኣምልኾኦም ዝምስክር እንታይ ዝምስክር ዘሎ ኣምልኾኦም ናብሮኦም እዩ ዝምስክር ነቲ ዘምልኽዎ ኣምላኽ ዝነብርዎ ናብራ እንታይ ይገብሮም ማለት እዩ ናይ ኣምላኽ ምዃኖም ይፍለዩ ናይ ጎይታ ምዃኖም ይፍለዩ ስለምንታይ ኢኻ ንስኻ ከምዚ ትኸውን ኣለኻ ወ እንታይ ዲ ኣምላኽካ ክርስቲያን ድኻ ኣማኒ ድኻ ኢሎም ሓቲቶምኹም ዶ ፈልጡ እወ ንምንታይ በቲ ባህርያትኩም በቲ ኩነታትኩም ምስራይ
ناي أملاخ حقن سرعة حسكا مسكدكا من كم تملخ انتاي تخول تلله سلازي أملخو زلاليكا خالق من قدي ناي من تملخ كم زغنكا زلاليكا أملخو هاي أملاخ من باركاي بتسرعة بتقال أملاخ نتقال أملاخ من باركاي حلز حدا زي نتعاوتات أي نزمر الله منينا تعاوت لنا كوي نزمرنينا جن نابرانا كابقال أملاخ وصعان دحر كوينو اتني نبرو زلنا نابرا انتاي مسكرلنا الله ندحري لكم نتينا أملاخ نملخ كم زيلنا انتاي مسكر زلو نابرانا مسكر زلو سلازي نابرا وساني اتنبرو هيوت اتنبرو منقدي اتخدو كونتات نا أملاخ كم تملخ انتاي قبركا يقلصك سلازي السويو ازي اقداسي نغريو سلازي اسرائيلاويان بو يوم زفليو نيروم ابኦም ዝትስኡ ነገስታት ኩሎም ውን በዚ ነገር እዮም መፍለጢኦም ነይሩ ብምንታይ እዮም ዝፍለጡ እንድሕሪልኩም ንኣምላኽ ከም ዘምልኽዎን ከም ዘ በዚ ብመንገዲ የርብዓም ከደ ብመንገዲ ኣምላኽ ከደ ንኣምላኽ ብዝሕጉስ መንገዲ ከደ ንጣዖታት ኣይከደን እንዳተባሃለ መጽሓፍ ቅዱስ እንድሕር አንቢብኩሞ ብሙሉኡ ብምንታይ ይፍለዩ እንድሕሪልኩም በቲ ዝገብርዎ ናብራ በቲ ዝነብርዎ ህይወት ገሊኦም ከዓ ደብል ህይወት ዝነብሩሉ نعملاخ يملخو نتعود كا يملخ ناي نغستات تاريخ كله نحرام بيكم كوموتات دبل تاريخ زلو مالو نو يلون كم بعل يوسياس كا تحدثو زمصو نعملاخ زنبرو كانري سلازي سب نصف قال تواهيبوي نعملاخ كملخ كله بغديتا يكون زملخ سلازي اتنص افقادنا مولو بمولو نعملاخ اندحر داهيبنايو اب هيوتنا خا اتن نبرو نابرا انتاي يغبر يغلصو شعوم بتن نبرو نابرا خا ازو سبزي نعملاخ يزملخ تباهيلنا خا نفله حجي اسرائيلاويان حدا غزي نعملاخ انداملخو زنبرو ابت بيت مقدس ياتو ابو خيدون كا يملخو نعملاخ كا ينبرو اتنابرو انكا خالق مستغنتات زي كيد حج نبي إرمياس تسي نبي إرمياس مستسئ اتقال كم بقولكم إيه إرمياس معرف شو عته كفقد حدا سجع عسرت حدا زلوا كم بقولكم إيه كم يكم زبالهم اتخابك زي أبهر ناب إرمياس زمس قال كم زيبل أبدأ جبيت الدول أمه أبو خينكا إذ قال إذ سبخ بلون أتم نجزي أبهر كتسجدوا بزن دقيتات زي أتن تأتو سب يهودا خلاتكم قال እግዚአብሔር سمعوا እግዚአብሔር ጎይታ ሰራዊት አምላኽ እስራኤል ከምዚ ይብላሎ መንገድኹምን ግብርኹምን አጸብቁ አነ ኸአ ኣብዚ ስፍራ እዚ ኸምብረኩም እየ መቅደስ እግዚአብሔር እዚዩ ኢልኩም ኣብ ቃላት ሓሶት ኣይትወከሉ መንገድኹምን ግብርኹምን በሐቂ እንተፈረደኩም نقوانا زختامن مبلتن انت زي ጨነቅኩም ኣብዚ ስፍራ እዚ ንጹህ ደም እንተ ዘይፍሰስኩም ደድሕሪ ካልኦት ኣማልኽቲ ከዓ ንጉድኣቶም እንተ ዘይሰዓብኩም ሲ ሽዑ ኣነ ኣብዛ ነቦታትኩም ንዘለዓለም ዝሃብክዎም ምድሪ ኣብዛ ስፍራ እዚኣ ከምብረኩም እየ እንሆ ንስኻትኩም ኣብ ዘይጠቅም ቃላት ሓሶት ትውከሉ ኣለኹም أي نسخاتكم تسرقوا تقتلوا تزموا بحسوت تمحلوا نبعال تعاطنوا نزيت فلطوا كالوت أمالختون تسعبوا نابز مسيكم كأ أبزا بسمي تسميت بيت أبقد معي قيمكم كله إزفون فون قبر إزي من تخد قبروا دحوناتنا تبلوا اللهم إذا بسمي تسميت بيت دو أبقد عيني بعت وحلوت كونت إنه أنا بعلي رئي يبل إجزابه حجي تايزر إزول إجزابه تايزر إزول إجزابه إجزابه هو تيزر إزول إتنابرا يزر إزول أوكي لك نزق على زي أما تيوس معرف عسران حدا فقد عسر تغلته يسوس انتايلو يسوس مقدس أملاخ آتوه نخلهم شيطن تشاهد انكا كابيت مقدس أوسعه
صدقة شرفتن منبر شيطن رقبن دنكله نسخة بيتي بيت صلوت تبحال صحف إيو نسخاتكم جنا بعد تقحالو جبركم وا بلو حجزن قالات زين كلته ززامة دالا نجر الله أبتي أنتاي الوم أب إرمياس بعتي تتقيمو دوي تتقمن قصر عسرت حدا إذا بسمي التسميت بيسي أب قدم عينكم بعد تقحالو كونت إلو دوي بل يسوس كأمت إخاء أب ماتيوس وانجيل انتاي بلالو بعد تقحالو كونت حج انتاي زري النازل له إزي ندحري لكم هواتي يزرق زلو أملخو إن نبرو نابراي أملخو نقويتا يسوس كريستوس إن نبرو نابراي حجي كنبر كلنا سي كنسجد كلنا خنمص كلنا أملاخ حدش كيدان سلازخنا قويتا محارن نخنبل كلنا እግዚአብሔር ታይገብር محرسبنا بدن كحصبنا خنبل كلنا يحصبنا كنملس كلنا يملسنا እግዚአብሔር كل ጊዜ እንታይ ይገብረና ዕድል ይህበን ዝተመለሰ ልብ ደስ አይብለኩም በጣም ደስ ይዝብል ልብ خملس كله خمي طعم لب بنصح خملس كله خمي طعم እግዚአብሔር ደስ ይዝብሎ نلب سب كله خايف وخصوي دس يزبلو نمنتاي ندحلكمني እግዚአብሔር ዕድል ዝህበና خنملس اندحر ابو نبيرنا ግን አሸጋሪ ሕጂ خننبر አይኮን መንበሪና እግዚአብሔር አብ ቃል አምላኺና ነበር አባይን ተነበርኩም አባይን ተጸናዕኩም ዝብል ስለዚህ خننبر ከለና ንጎይታ خننبر እምባር አምልኾ خنብል ከለና በሐጪሩ እንታይ ዘሪኤና እንድሕሪልኩም ምስ ህይወትና ኸዓ እንታይ ዝገብር እዩ زتحاز ጳውሎስ ብዙሕ መኺር እዩ ንርእስኻ አምልኾ አላምዳ አምልኾ ንመበለታትን ንሽጉራትን እንታይ ምግባር እዩ ምብጻሕ እዩ አምልኾ ፍትሒ ካብ ልብኻ ስለዚህ ምስ ምንታይ ዝተተሓሓዘ እዩ ምስ ልቢ ዝተሓሓዘ እግዚአብሔር ሲ መስዋዕት ክቅበል ከሽትት ከሎን ቃየልን አቤልን ሲ መጀመሪያ ናመን ጠመተ ይብል مجمريا نام مسواتي كونن تقميتو مجمريا نام من تقميتو ناب آبيلي تقميتو نقايل ترعيوس أبتلبو قال رخيبو حجنة مسوات انتهي قبر هاي تقبل نقايل كا مجمريا ريئو دحار نابي ريئو نام مسواتي حج قدم مسواتنا نابي ريئ الله نابانا يزرزل نابانا يزرزل ስለዚህ ኮምኡ ዝተሓሓዙ ማለት እዩ እግዚአብሔር አምላኽና ዝተመስገነ ይሁን እግዚአብሔር አምላኽና ይባረክ ስለዚህ እዚ ተረዲኡና ክርስትና ናብራ ሙኻኑ ክንፈልጥ ይግባአና ስለዚህ ናብራና ብዘረባ ዝግለጽ ክኸውን ከሎ ክልቲኡ ክኸውን ከሎ ከመይ ደስ ይብል ኣይኮነ እንጂ መፂና ንኣምላኽ ክነምልኾ ከለና እቲ ናብራኻ كنبرو خلنان كلتي داس لا يبلا يبل እግዚአብሔር አምላኽ ይባረክ እግዚአብሔር ይመስገን ሕጂ እንታዩ አብዚ ዘመን ዝስቀበደ ሽግር እንድሕሪልኩም ጸጋ ዝብል ነገር ከሕንቅቀና ወይ ከዓ ካብ መስመር ዘውፃአና ከይኮነ ጸጋ ዝብል ቃል ምስ አምላኽ ታይ ዝገብረና እዩ كون كنوفين أمس أملاك كن لجب زجبرنا دا أمبر بس أجا حنك قناسي قبل أجا أملاك سوء أنت بلد أجا سلز هبنا ويك الناس أسلز جبرنا سي إذا أبيهر أيري إنيو أيت متشني مالت أيكونن سلز إذا أبيهر كله يري ناي نفس وقفنا أكايدا هيوتنا نابرانا أملاك يتأمجي زمن أجا سلز غنى نسعى سلز جدفنا بوت حقوسي ومالت أيكونن سلز إذا أبيهر سوء سلز بلغا زي تما صباح تما لمون كم تمالي إلكا نتي زي رئي زي سمع زي مثلنا أملاك نجرجن أحواتي انتايو اندحري لكم بأملخو زمت بركة لو متجيبوا زلهم أملخو نقولتا إلنا نوفيا زلنا أب زمننا أب هيوتنا أبدكنا ديا أمس نجرنا ديا نايب على زخونة نجر الله زابير أبلاه بار حجي خزر وخلهم منهم نجراي مثلكم مني جن نقولتا لكم أنا نقولتا خنبري هيوتي كبوي نابراي كبوي جيزي كبوي إلكم تأمنكم كتبوا خلهم والحين تريقوا نجر يلن تريقوا نجر يلن كنا مهار كلنا ناسي روتسي وساني وسينا زو السنة توساني أنت أملاخي ننعمي التملخية كملخي إلى أنت رئاية
كابنا أمس انتاي زر اللوا كابنا أمسي موت ياريا كابنا أمسي سدت ياريا كابنا أمسي ولا حانتي زبهاق نقر رياديا أي رأيتن ناي إمنت نت زر أخي كونا جن نت زير جن بإمنت آمين حجين تاي كوينا دحر آمين از خدت توسي كاب زر آمن مسيو يسوع كريستوس مسيو زر داويت مسيو داويت انت مسأس كاب آوتيو يسوع تمسأس كاب آوتيو كابي وتيو أملاخي إلى نت زير رئة بإمنت وتيا نعملها عملها እግዚአብሔር አምላክ ባረክ ስጋ አጅኻ ንሪአለን ስለዚህ ንአምላክ ሶኢልካ አምልኮ ሶኢልካ አምልኽ በእምነት አምልኽ ምክንያት አይተቅርብ ከምትን አይትበጽ ዝኾነ ይሁን ነገራት ያለ ቻሌንጅ አለው ኩሉ ግዜ ነፍስ ወከፍና ክንመጽእ ከለና ንአምላክ ኩሉ ግዜ ጥዒሙና ጽቡቅ ኮይና ክነምልኽ አይኮንና ንመጽእ ነገር ግን ምስ አምላኽና አይንዳራ ምስ አምልኾ ድርድር የለን ሞት ይኹን هيوت يكون حدش فترات يكون كاب كريستوس يسوع فقري كفلين خمسة يكل انتاي كوين الله ترديه أرجيسه الله أرجيسه جابير أملاخ بارا أبزخونه يكون نجار أملخوه كتاب ملخو خلهم سوال حدا نجار أيت تحازوه جزيهم هبوه ما نمسب أبزر أيكم نقويتا نبارول سأليو كتسأليو خلهم نأملاخ تملخوهم زلوا ما كنا عند زوركم زمرو أملخوه لعلابلوه أبصرحكم نجابير أملخوه نقويتا قلتشوه أملخو مالت شعو انتاي كبلخم يا مسارحتكم إذا سبزي أنا أملاخ سبيا إذا سبزنا أملاخ سبيو كبلخم يا جابير أملاخ بارا ثلاثي النزارة نجارات النبلو نجارات من النتنا زقل سألناي جابير أملاخ بارا ثلاثي من النتنا بيت النجوم نا أملاخ نحر كوينا نا أملاخنا نزارة أملاخنا من الله نحر كوينا بزعبة أملاخنا نزارة جابير يبارككم سأقول يبزحلكم بركته يهابكم نأملاخ نجابير نملخ أملاخ زقبؤه جابير اتملكوا تاو أملاخ بيني سبعي من لخن ملعختي أي من لخن